سلام زه خبركم تخاتلتي مدبات كومشتاتو تيوب ناي فرق فصامه صوتاتات تشامبيونز ليغ اوروبا كلتشحن 10 10 حدن صباح سولو سامونغو ريال مدريد تشيلسن ابه كتما مدريد بزكاهد ناي قداما ايغري كفلميم زغتم زي لولا قداسنت سلا زلوم كلتين غانتاتات زدلي مدلاوات غيرن كنزاتو فلوطيم بلو كبرات تخاتلتي لومي ابز سعم ناي تنتان مدب ندحر بايتا ازن كلت غانتات مدلاواتن حلو قمنن زبره تحستو كقربلكم كم كل غزي مكتتالكم بخبر عدم እዚ ናይ ቀዳማይ ግር ግጥም አብ ካልአይ ሜዳ ሪያል ማድሪድ ስታዲየም አልፍሬዶ ዲ ስቴፋኖ ይዝካየድ ናይ ዘሐለፈ ናይ ቻምፒዮንስ ሊግ ጋስጋስ ዘንክልተ ጋንታት እንትራ ተመልኪትና ሪያል ማድሪድ ማራኺ ብዝኾነ ውህደትን ስተጸርዐ ጾታን አብ ልዕሊ ሊቨርፑል አብ ናይ ርብዕ ፍጻመ ጾታታት ሰለስተ በሐደ ክትዕወትን ከላም ቸልሲ ድማ ንፖርቶ ክልተ በሐደ አውዲ ቃያም አብ ደረጃ ዝበጽሐም አብ ናይ ሞዳታ ግጥማትን ሪያል ማድሪድ ዘሐለፈ ቀዳም አንጻ ሪያል ቤትስ አብ ዘካየደቶም ወሳኒ ናይ ላሊጋ ጾታ አብ ሜዳ ማዕረ ባዶ ባዶ ያትፈላልያም እዘን አብዛ ግጥም ዝኸሰረተን ክልተ ነጥብ ድማ ንማድሪድ አብ ስዕብ ናይ ላሊጋ ጾታታት ልዑል ጸቕጢ ክሕድራላ ከም ዝኽእላ ይሕበር በአንጻር ዝግን ቸልሲ ኣብ ናይ መወዳእታ ግጥማ ኣንጻርታ ኣብ ጾታታት ፕሪምየር ሊግ ኣብ ፅቡቅ ቁመና እትርከብ ዌስትሃም ኣብ ዘካየደቶ ግጥም ሓደ ብባዶ ብምዕዋት ራብዓይ ተርታ ሒዛ ኣብ ፕሪምየር ሊግ ናይ ምዝዛም ተኽእላ ኣስፊሓቶም ነዚ ናይ ዘን ክልተ ጋንታት ግጥም ብልዑል መጠን ዘጸልዎም እቲ ዝቐነየ ናይ ሱፐር ሊግ ኤሮጳ ዜናታት እዮም ኣብዚ እዋን ኣብ ኩዕሶ እግሪ ኤሮጳ እቲ ቀንዲ ጸላኢ ተኸታተልቲ ኩዕሶ እግሪ ኮይኑ ዘሎ ፕረዚደንት ሪያል ማድሪድ ፍሎረንቲኖ ፐረዚ ዩኤፋ ነተን ኣብቲ ውድድር ከም ዝሳተፋ ዝገለጻ ጋንታታት ካብ ህሉ መድረኽ ቻምፒዮንስ ሊግ ክእግደን ልዑል ጸቕጢ እኳ እንተተገብረሎም እንሆ ግን ዝኾነ ስጉምቲ ከይተወስደን ሪያል ማድሪድን ቸልሲን ኣብዚ ናይ ፍርቂ ፍጻመ ግጥም ክራኸባ ምዃንን ተረጋጊጹሎም ሪያል ማድሪድ አብ ናይ ላሊጋ ይኹን አብ ናይ ዙሪያ ጸወታታት ቻምፒዮንስ ሊግ ኤሮጳ ከምቲ ዝድለ ዓብላልነት ተንጸባርቕ ንሪያል ካን ምዝራብ ይኸብድ እዮም እዛ ጋንታ ካብ ድቃሳ ተበራቢራ እታ እንፈልጣ ማድሪድ ኮይና ክትቀርብ ዝጀመረት ካብ መድረኽ 16 ክሳብ ርብዕ ፍጻመ እዩ ስለዚ ነዛ ጋንታ በቲ ኣብ ላሊጋ እተርእዮ ድኹም ቁመና ክንመዝና ጉባ ኣይኮነን ማለት እዮም ትማሊ ቀዳም ምስ ሪያል ቤትስ ማዕረ ስለዝተፈላለየት ኣብዚ ስዕብ ናይ ፍርቂ ፍጻመ ፀወታ ድማ ተመሳሳሊ ቁመናን ብቕዓትን ከተርእያይካን ምዝራብ ይኸብድ እዮም ዚዳን ብመዳይ መጉዳእቲ ናይ ኣገደስ ተፃወቲ ኣብ ከቢድ ሽግር ንከሎ ከመይ ገይሩ ተወዳደርትን ብሉፃት ጋንታትን ይሰርሕ ኣብዝ ሓለፈ ናይ ቻምፒዮንስ ሊግ ሰሙናት ዓብ ትምህርቲ ኣቕሲም እዮም እዚ ማለት ግን ነቲ ዘሎ ህሉ ኩነታት እታ ጋንታውን ኣተኩሮ ክትገብረሉ የብልካን ማለት ኣይኮነን ሪያል ማድሪድ ካብ ናይ መወዳእታ 4 ኩሉ ዓይነት ግጥማታ ኣብ 3 ብናይ ማዕረ ውፅኢት ባዶ ብባዶ እያ ተፈላለያ ስለዚ መጉዳእትን ዘይምህላውን ኣገደስ ተፃወቲ ቀጥታው ፅልዋ ኣየሕደረላን ክትብል ኣይከኣልን እዚ ከምዚ ኢሉ ንከሎ ማድሪድ ሓለፈ 30 ጥሪ ብሌቫንተ ድሕር ዝወረዳ ስዕረት ኣብ ዘካየደቶም ተኸታተልቲ ናይ መወዳእታ 17 ግጥማት ኣይተሳዕረትን ካብዚ ኣብ ናይ መወዳእታ 4 ፀወታታት ዝኾነ ሸቶ ኣይተመዝገባን ስለዚ ቸልሲ ነዚ ኣብ ዝሓለፈ 17 ግጥማት ልዕሊ ሓንቲ ሸቶ ኣብ ሓደ ግጥም ዘይተመዝገቦ መስመር ምክልኻል ማድሪድ ናይ ምስባር ከቢድ ዕዮ ገዛ ይፅበያሎም ማድሪድ ዝሓለፈ ቀዳም ኣብ ሜዳ ምስ ሪያል ቤትስ ማዕረ ባዶ ባዶ ቅድሚ ምፍልላይ ኣብ ዘካየደቶ ተኸታተልቲ 5 ናይ ሜዳ ፀወታታት ዓወታ ምዝጊባ ናብ ቸልሲ እንተዳእሰ ጌርና እዛ ለንደናዊት ጋንታ ናብ ማድሪድ ኣብ እተቕናዓሉ እዋን ርእሰ ምትእምማና እተጉድለሉ ዝኾነ ምኽንያት የብላን ኣብዝ ሓለፈ ኣዋርሕ ዓበይቲ ናይ ሸቶ ዕድላት ዘባኽን ዝነበረ ቲሞ ቨርነር ኣብዝ ሓለፈ ግጥም ኣንጻር ዌስትሃሙን ተመሳሳለ ነገር ኣጋጢምዎ እኳ እንተነበረ ኣቐዲሙ ብዘመዝገባ ሸቶ ግን ንጋንቱ ኣዕዊት እዩም ኣብዚ ሰብ ሰሙናት ንቶማስ ቱሸል እዚ ናይ ቻምፒዮንስ ሊግ ናይ ፍርቂ ፍጻመ ግጥም ጥራይ ኣይኮነን ወሳኒ ፀወታ ዘለዎም ብመሰረት ኣብ ዝሓለፈ ናይ ፍርቂ ፍጻመ ፀወታ ኤፍኤ ካፕ ኣብ ልዕሊ ማንቸስተር ሲቲ ዘመዝገቡ ዓወት ንቸልሲ መሪሑ ቀዳሚቲ ዋንጫ ክዓትረሉ ዝኽእል ካልእ ናይ ውድድር መድረኽ ማለት ኤፍኤ ካፕ ኣንጻር ሌስተር ሲቲ እውን ይፅበየሎም ቸልሲ እውን ከም ሪያል ማድሪድ ብዝግባእ ልዳታ እትሕሉ ክለብ እያ ኣብ ዝሓለፈ 3 ተኸታተልቲ ናይ መወዳእታ ፀወታታታ ዝኾነ ሸቶ ኣይተመዝገባን እዚ ከም ዘለዎን ከሎም ቸልሲ ድሕሪ 2014 ንፈለማ እዋንያ ኣብ ናይ ፍርቂ ፍጻመ ፀወታታት እዚ ኤውሮጳዊ መድረኽ በፂሓ
ናፖሊ ኩረታት ዘንጋታትን ተዳሰ ይርና ማድሪድ ቤልጅማዊ ኤደን ሃዛርድ ናብ ሙሉቁመና ተመሊሱላ ስለዘሎም አብ ተስፋ አህዲራላ አብ ዘሐለፈ አንጻር ሪያል ቤት ዝነበረ ግጥም ተቀይሮ አትዩ ስለዘነበረ አብ ሰብ ጾታ መስቀዳሙት 10 ተሐደ ክስለፍ ይኸልዩም ዚዳን ነቲ አብ ዘሐለፈ ናይ ቻምፒዮንስ ሊግ ግጥም አንጻር ሊቨርፑል ብሉጽ በቃዘር አይ ቪኒሺየስ ጁኒየር አብ ዘሐለፈ ግጥም አንጻር ሪያል ቤት ንሮድሪጎ ቀይሩን አብ ጾታ ከመዘተው ይዝከር አብዚ አንጻር ቸልሲ ዘሎ ጾታ ግን ናብ ንቡር ቦቱ ኸመልሶ ትጽቢት ይግበር አብ ዘሐለፈ ቅንያት በሰንኪ ናይ ጨዋራታት መግዳቲ ሙሉ በቃቱ ከርዘይ ካለ ቶኒ ክሩዝ ከም ንቡር አብ ጎኒ ካሲሚሮን ሉካ ሞድሪችን ክስለፊዮም ስለዚ ኢስኮ ናብ ቦታ ተቀየርት ኸወርድዮም ፍሬደሪኮ ቫልቨርደ በሰንኪ ኮሮና ቫይረስ ካብዚ ናይ ቀዳማይ ግር ግጥም ወጻ ዝኾነ ተጻዋታይ ከምን ከሎም ሰርጂዮ ራሞስ ሉካስ ቫስኬስን ፈርላንድ መንድን ድማ ብስተፍላሊ አይነት መግዳታት ከም ዘይስለፉ ተረጋግጽዮም ዘማ ቀዲሞም ስተጠቅሱ ተጻዋቲ ካብ ቀዳሚት ጋንታ ክርሑቅን ከለው ዳኒ ካርቫሃልን ራፋኤል ቫራንን ናብ ጾታ ብምላሶም ግን ዚዳን ተረጋግይሎም ምስ መግዳት ናይ ፈርላንድ መንዲ ናቾ ፈርዲናንድ ንማርሴሎ ተኪዩም አብ ጸጋማይ መስመር ምክልኻል ክስለፍ ከም ዝኽእል ይሕበር ካብ ሪያል ማድሪድ ሃዛርድን ኮርትዋን አንጻር ናይ ቀደም ጋንቶም ክጻወቱ ልዑል ተኽእሎሎም አከፋፋሊ ቸልሲ ማቴዎ ኮቫችች ግን አንጻር ናይ ቀደም ጋንቶ ሪያል ማድሪድ ኣብዚ ናይ ቀዳማይ እግሪ ግጥም ብሰንኪ ናይ ጠራጊቶ ጸገም ኣይክስለፍንዮም ብዘይካ ናይዚ ኣከፋፋሊ ቸልሲ ናይ ካልእ ተጻዋታይ መጉዳእቲ የብላን ኣብዚ ሓለፈ ግጥም አንጻር ዌስትሃም ስቀዳሞት 10 ተሓደም ኣብ ሜዳ ጸወታ ዝተረኣየ ቲያጎ ሲልቫ ኣብ ዝስዕብ ግጥም ተሰላፊ ክኸውን እዩ ስለዚ ከምቲ ዝቐንሄ ኣብ ዳሕርዋይ ማእከል መስመር ምክልኻል ሴዛር ኣዝቢሊ ኩዌታ ኣንቶኒ ሩዲገርን ቲያጎ ሲልቫን ክስለፍ እዮም ኣብ ክልተ ጫፋት መስመር ምክልኻል ድማ ሪስ ጀምስን ቤን ቺልወልን ንቶማስ ቱሸል ዝፅበየ ዘሎ ዝኸበደ ምርጫ ናይ ኣጥቃዕቲ እዮም ማሶን ማውንት ብዝኾነ ይኹን ምኽንያት ዘይተርፍ ተፃወታይ ክኸውን ከሎም ቱሸል ካብ ካይ ሃቨርትስ ቲሞ ቨርነር ክርስቲያን ፖሉሲችን ሓኪም ዝየችን ክልተ ንምምራፅ ከቢድ ዕዮ ገዛ ኣለዎም ንብዙሕ ኩርናዓት ኣብ ግምት ብምእታው ድማ ካብ ሪያል ማድሪድ ኮርቱዋ ካርቫሃል ቫራን ሚሊቶ ናቾ ካሲሜሮ ክሩዝ ሞድሪች አሰንሲዮ በንዘማ ቪኒሽስ ካብ ቸልሲ ድማ መንዲ ኣዝቢሊኩታ ሲልቫ ሩዲገር ጀምስ ጀርጊኖ ካንተ ቺልወል ማውንት ቨርነር ሃቨርትስ ተሰለፍቲ ክኾኑ ትፅቢት ይግበር ንድሕረ ባይታ ዘንጋታታት እንተዳ ተመልኪትና ኣብ ታሪኽን ሰለስተ ግዜ ጥራየን ተራኺበን ኣብ ሰለስተ ኣጋጣሚታት ማድሪድ ኣብ ልዕሊ ቸልሲ ክትዕወት ኣይከኣለትን ዘንጋታታት ድሕሪ 1971 ኣብ ዘካየድኦ ሰለስተ ግጥማት ቸልሲ ኣብ ክልተ ክትዕወትን ከላ ኣብ ሓንቲ ድማ ማዕረ ተፈላለየን እቲ ቀዳማይ ርክብ ናይ ዘንጋታታት ኣብ 1971 ኣብ ኢሮፕያን ካፕ ዊነርስ ካፕ ክኸውን ከሎም እቲ ካልኣይ ድማ ኣብ ናይ 1998 ናይ ዩኤፋ ሱፐር ካፕ ውድድር እዩ ኣብ ታሪክ ኤውሮጳዊ ውድድራት ሪያል ማድሪድ ክትስዕራ ዘይከኣለት እንኮ ጋንታ ቸልሲ ጥራያ ብደረጃ ውልቀ ሰባት ክንሪኦን ከለና ቶማስ ቱሸል ከም ኣሰልጣኒ ኣብ ልዕሊ ሪያል ማድሪድ ላዕለዋይ ኢድ ዘለዎ እዩ ቱሸል ኣንጻር ማድሪድ 4 ግጥማት ዘካየደ ክኸውን ከሎ ኣብ 4 ዝኾነ ስዕረት ኣይቀመሰን ሓላ ውልዳት ኤድዋርድ መንዲ ኣብ ቀዳሞት 10 ናይ ቻምፒዮንስ ሊግ ግጥማቱ 2 ሸቶታት ጥራይ ተመዝጊብዎም በዚ ድማ እዚ ሴኔጋላዊ ነቲ ኬይሎር ናቫስ ንማድሪድ ወኪሉ ካብ 2014 ክሳብ 2016 ዘመዝገበ ገስጋስ ተማዓራሪዎም ብሓፈሽኡ ክረአን ከሎም እዚያ ብመንጎ ማድሪድን ቸልሲን ዝካየድ ግጥም መበል 163 ኣብ መንጎ ናይ እንግሊዝን ናይ ስፓኛን ጋንታታት ኣብ ቻምፒዮንስ ሊግ ዝካየድ ግጥም እዩ ኣብ መንጎ ዘን ጋንታታት ክልተ ሃገራት ኣብ ቻምፒዮንስ ሊግ ኣብ ዝተካየደ 7 ናይ መወዳእታ ውድድራት ኣብ 4 ጋንታታት እንግሊዝ ፀብለል ክብላን ከለዋ ኣብ ክልተ ማዕረ ተፈላለየን ኣብ ሓንቲ ድማ ጋንታታት ስፓኛ ስዒረን ቸልሲ ኣብ ታሪኻ ንዣም ናይ ግዜያ ኣብ ፍርቂ ፍጻመ ቻምፒዮንስ ሊግ በፂሓ በዛኣሃዚ ካብ ጋንታታት እንግሊዝ ኣብ ቀዳማይ ተርታ ትሰርዕ ብመንፅር እዚ ናብ ሪያል ማድሪድ እንተደኣ ጠሚትና እዛ ጋንታ ንመበል 14 ግዜኣ ኣብ ፍርቂ ፍጻመ እዚ ኤውሮጳዊ መድረኽ በፂሓ በዚ ድማ ማድሪድ በዓልቲ ክብረ ወሰን እያ ካብቲ ዝቐደመ 7 ናይ ፍርቂ ፍጻመ ናይ ቻምፒዮንስ ሊግ ፀወታታታ ቸልሲ ኣብ ናይ ቀዳማይ እግሪ ግጥም ኣብ ሓንቲ ጥራያ ተሳዒራ ኣብ ክልተ ክትዕወትን ከላ ኣብ 4 ድማ ማዕረ ተፈላለያ እታ ሓንቲ ኣብ ናይ ቀዳማይ እግሪ ግጥም ናይ ፍርቂ ፍጻመ ፀወታ ቻምፒዮንስ ሊግ ዝተሳዕረታ ኣብ 2003-4 ብሞናኮ እያ ማድሪድ ብወገና ካብ ዘካየደቶ 10 ናይ መወዳእታ ናይ ፍርቂ ፍጻመ ፀወታታታ ኣብቲ 9 ኣብ ናይ ቀዳማይ እግሪ ግጥም ዓወታ መዝጊባ
አጣሪ ቻምፒዮንስ ሊግ ለ10 ተሐሙሽተም ናውዲ ካምህላፍ ጾታታት ዘካይዱ አሰልጣንቲ 14ን ኮንን ከለው ዚዳንን ቱሸልን አባላት እዝጉጅለየም ነዝግጥም ዚያመልክቶም ክልትዮ ማሰልጣንቲ አብዛሃቦ መግለጺም ዘይነዲን ዚዳን ቼልሲ ከም ሪያል ማድሪድ ዝግባዕዮ ገዛ ሰሪሐም ክሳብ ፍርቅ ፍጻመ ጾታታት ዝበጽሐት ክለብያም እትዝብየና ዘሎ ግጥም ካብ ዘሐለፈ ከነካይዶ ዝቀነና ፍሊዝ በለን ክብድ ዝበለ መኸተን ዝሓትት ምዃኑ ፍሉጥዮም ቼልሲ ኣብ ከምዚ ናይ ፍርቅ ፍጻመ ደረጃ ልዑል ተመክሮ ዘለዋ ጋንታያም እዚ ዓመት ስፖርት ክዛዘም ሓደ ወርሒ ተሪፍዎ ዘሎም ኣብዚ ግዜ ኣብ ኩሉ ዘለና ውድድራት ፀብለል ንምባል ድማ ኩሉ ዝከኣለና ክንገብር ኢና ሽግራት ከጋጥመና ምዃኑ ፍሉጥ እዮም እዚ ግን ንዓና ንበይንና ጥራይ ኣይኮነን ብምባል ርእቱ ክህብ ንከሎም ኣሰልጣኒ ቼልሲ ቶማስ ቱሸል ብወገኑ ዘይነዲን ዚዳን ኣብ ፀወታታት ቻምፒዮንስ ሊግ ዓበይቲ ክብርታት ዝዓተረ ኣሰልጣኒ እዩ ዝፅበየና ዘሎ ናይ ፍርቂ ፍጻመ ታይ እቲ ዝኸበደ ግጥም ክኸውን ምዃኑ ርጉፅ እዩ ኣብ ቻምፒዮንስ ሊግ ማድሪድ እታ ዝዓበየ ተመክሮ ዘለዋ ክለብ እያ ነዚ ውድድራት እዚ ብምሉእ ምትእምማን ከም ዝፃወትዎ ድማ ርግፀኛ እዩ ኣብ 17 ተኸታተልቲ ግጥማት ከይተሳዓርካ ክትጓዓዝ እኮ ቀሊል ኣይኮነን ኣብዚ ግጥም እዚ ፀብለል ንምባል ግን ንሕና ሙሉእ ርእሰ ምትእምማን ሒዝና ኢና ክንጓዓዝ ከቢድ ፀወታ ክኸውን እዩ ግን ከዓ ዝያዳ በሊሕናን ሓይልናን ክንቀርብ ኢና ኢሎም ክቡራት ተኸታተልቲ ኮምሽታቶ ቲዩብ ንልቁመና ዘንጋንትታት እዚ ክትከታተልዎ ፀናሕኩም እዩ ኣነ ዝግጥም እዚ ብናይ ሓባር ውፅኢት ሓደ ብሓደ ክዛዘም ይኽእል እዩ ዝብል ገምጋም ኣለኒ ንስኹም ከም ሓሳባትኩም ኣፍስሱ ስለምክታልኩም የመስግን ሰላም